ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 14 መድረኽ ቱር ደ ፍራንስ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቱር ደ ፍራንስ ቀዳም 18 ሓምለ መበል 14 መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 155.3 ኪሎ ሜተር ዝርሕቀታ ንናይ ግዜ ተወዳደርቲ ናብ ጸወታ ዝመለሰት መድረኽ ከካይዱላ መድረኽ ብምዃን እያ ተሰሪዓ። እዛ መድረኽ ስሎቬንያዊ ሻምፒዮን ዓለም ታደይ ፖጋቻ መበል 500 ውድድሩ ዘካይደላ መድረኽ እያ። ነዛ መድረኽ ታደይ ፖጋቻ ክዕወተላዩ ዝለዓለ ቅድመ ግምት ረኺቡ። ንፖጋቻ ተኸቲሎም ድማ ዮናስ ቪንጌጋርድ፣ ፖል ሴክሳስ፣ ፍሎሪያን ሊፖቪትስ፣ ሁዋን ኣዩሶ፣ ሬሜኮ ኤቨኖፐል፣ ኢሳቅ ደል ቶሮ፣ ሪቻርድ ካራፓዝ፣ ቶቢያስ ሃላንድ ጆንሰን፣ ሌኒ ማርቲነዝ ብቐደም ተኸተል ዕዉታት ናይዛ መድረኽ ክኾኑ ቅድመ ግምት ዝረኸቡ ተቐዳደምቲ እዮም። ኣብዛ መድረኽ ተሰሪዓ ዘላ ናይ ኢንተርሚዲየት ቅጽበታዊ ውድድር 12 ኪሎ ሜትር ድሕሪ ምጅማር ጸወታ ብምዃና፣ ኩሎም ናይ ሽኳ ተወዳደርቲ ብሓባር ቅጽበታዊ ውድድር ከካይዱ ትጽቢት ዝተገብረላ መድረኽ እያ። ዴንማርካዊ ዮናስ ቪንጌጋርድ ኣብዛ መድረኽ መበል 200 ናይ ግራንድ ቱር ውድድሩ ዘካይደላ ውድድር እያ። ኣብ 12.6 ኪሎ ሜትር ኣብ ዝነበረት ናይ ኢንተርሚዲየት ቅጽበታዊ ውድድር ኣባል ኣልፔሲን ያስፐር ፊሊፕሰን ቀዲሙ ሕንጻጽ ረጊጹ 25 ነጥቢ ወሲዱ። ማድስ ፔደርሰን 20፣ ማክስ ካንተር 16፣ ቢንያም ግርማይ ድማ 14 ነጥቢ ወሲዱላ። ኣብ መበል 19 ኪሎ ሜትር 30 ዝኣኽሉ ተቐዳደምቲ ካብ ዓባይ ጉጅለ ቆሪጾም ብምኻድ ቀዳመይቲ ጉጅለ መስሪቶም። ኤኳዶራዊ ሪቻርድ ካራፓስ፣ ፈረንሳዊ ኣውረሊን ፓረት ፔንትረ፣ ብሪጣንያዊ ቶማስ ፒድኮክ፣ ሆላንዳዊ ቲመን ኣረንስማን፣ ኮሎምቢያዊ ኢጋን በርናል፣ ኣየርላንዳዊ ቤን ሄሊ፣ ኮሎምቢያዊ ኢነር ሩቢዮ፣ ኣሜሪካዊ ኩዊን ሲሞንስ ገለ ካብቶም ኣብ ኣባላት ቀዳመይቲ ጉጅለ ዝነበሩ ስሙያት ተቐዳደምቲ እዮም። ኣብ 27 ኪሎ ሜትር ኣየርላንዳዊ ቤን ሄልን ስጳኛዊ ፓብሎ ካስትሪሎን ካብ ቀዳመይቲ ጉጅለ ኣጥቂዖም ወጺኦም። ይኹን ግን ኣስታት 4 ኪሎ ሜትር ብሓባር ድሕሪ ምጉዓዝ ብዳሕረወይቲ ጉጅለ ተዋሒጦም። ኣብ 36 ኪሎ ሜትር ናይ ሓደ ካታጎሪ ዓቐን ኣብ ዝነበራ ናይ ዓቐብ ቅጽበታዊ ውድድር ፈረንሳዊ ቫለንቲን ፓረት ፔይንተርን ሪቻርድ ካራፓዝን ካብ ቀዳመይቲ ጉጅለ ቆሪጾም ብምኻድ ንቀዳማይ ንዝወሃብ 10 ነጥቢ ንምውሳድ ሓያል ቅልስ ኣካይዱ። ፈረንሳዊ ቫለንቲን ፓረት ፔይንተር ቀዳማይ ኣትዩ 10 ነጥቢ ወሲዱ። ኤኳዶራዊ ሪቻርድ ካራፓዝ ሸሞንተ፣ ኣየርላንዳዊ ቤን ሄሊ ድማ ሽዱሽተ ነጥቢ ወሲዱ። ክሳብ እዛ ህሞት ቫለንቲን ፓረት ፔይንትረ ድምር ናይ ዓቐብ ነጥቡ ናብ 28 ክብ ኣቢሉ ናብ ካልኣይ ተርታ ክድይብ እንከሎ፣ ሪቻርድ ካራፓዝ ድማ ብ27 ነጥቢ ኣብ ዝነበሮ ሳልሳይ ተርታ ተቐሚጡ። 27 ነጥቢ ናይ ዓቐብ ዝነበሮ ቪንጌጋርድ ካብ ቀዳሞት ሰለስተ ወጺኡ ናብ ራብዓይ ተርታ ወሪዱ። ኣብ 41 ኪሎ ሜትር ኖርወጃውያን ማናቱ ኣሕዋት ኣባላት ኡኖ ኤክስ ፕሮ ቶቢያስ ጆንሰንን ኣንድረስ ጆንሰንን ኣየርላንዳዊ ቤን ሄልን ንሪቻርድ ካራፓዝን ቫለንቲን ፔይንትረን ተሓዊሶሞም። ኣብ መበል 42 ኪሎ ሜትር ቁጽሪ ኣባላት ቀዳመይቲ ጉጅለ ናብ ሓሙሽተ ዓሪጉ። ኣብ 64 ኪሎ ሜትር ኣብ መንጎ ቀዳመይቲ ጉጅለን ብቲመን ኣረንስማን ትቕለስ ካልኣይቲ ጉጅለ ዝነበረ ናይ ግዜ ጋግ ናይ 30 ካልኢት ነይሩ። ኣብ 66 ኪሎ ሜትር ኮሎምቢያዊ ኣባል ሞቪስታር ኢኒዮር ሩቢዮ ናብ ቀዳመይቲ ጉጅለ ኣትዩ። ኣብ 71 ኪሎ ሜትር ኣብ ዝነበረት ናይ ክልተ ካታጎሪ ዓቐን ዝነበራ ናይ ዓቐብ ቅጽበታዊ ውድድር ቫለንቲን ፓረት ፔይንተር ንሪቻርድ ካራፓዝ ስዒሩ ሓሙሽተ ነጥቢ ወሲዱ። ሪቻርድ ካራፓዝ ሰለስተ፣ ኢኒዮር ሩቢዮ ድማ ሓንቲ ነጥቢ ወሲዱ። ኣብ 85 ኪሎ ሜትር ኣብ ቀዳመይቲ ጉጅለ ሪቻርድ ካራፓዝ ኣንጎሎ ብምስሓቱ ወዲ ጋንቱ ቤን ሄሊ ሓጊዙ ናብ ቀዳመይቲ ጉጅለ መሊስዎ። ኣብ 94.4 ኪሎ ሜትር ኣብ ዝነበረት ናይ ሓደ ካታጎሪ ዓቐን ዝነበራ ናይ ዓቐብ ቅጽበታዊ ውድድር ቫለንቲን ፓየር ፔይንተር ቀዳማይ ኣትዩ 10 ነጥቢ ወሲዱ። ሪቻርድ ካራፓዝ ሸሞንተ፣ ቶቢያስ ጆንሰን ሽዱሽተ፣ ኢኒዮር ሩቢዮ ድማ ኣርባዕተ፣ ቤን ሄሊ ክልተ፣ ኣንድረስ ጆንሰን ድማ ሓንቲ ነጥቢ ወሲዱ። ቫለንቲን ፓረት ፔይንትረ ኣብዛ መድረኽ ኣኪብወን ብዘሎ 25 ነጥቢ ድምር ነጥቡ ናብ 43 ኣበሪኹ ንፖጋቻ ብሓንቲ በሊጹ መሪሕነት ኣንበሳ ዓቐብ ተረኪቡ። ጸወታ ንኽዛዘም 50 ኪሎ ሜትር ምስ ተረፎ ኣርባዓ ተቐዳደምቲ ኣብ ዓባይ ጉጅለ ተሪፎም። ኣብ 118 ኪሎ ሜትር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ ደቂቕን 47 ካልኢትን በጺሑ። ኣብ 122 ኪሎ ሜተር ኣየርላንዳዊ ቤን ሄሊ ካብ ቀዳመይቲ ጉጅለ ተሪፉ። ቤን ሄሊ ጸወታ ንኽዛዘም 30 ኪሎ ሜተር ምስ ተረፎ ኣብ ኢድ ዓባይ ጉጅለ ኣትዩ። ጸወታ ንኽዛዘም 26 ኪሎ ሜተር ምስ ተረፎ ሓሙሽተ ዝኣባላታ ቀዳመይቲ ጉጅለ ነታ ምስ 30 ተቐዳደምቲ ዝተረፈት ዓባይ ጉጅለ ናይ ደቂቕን 26 ካልኢትን ናይ ግዜ ጋግ ኣንጺፉላ። ጸወታ ንኽዛዘም 18 ኪሎ ሜተር ምስ ተረፎ ኣባል ቀዳመይቲ ጉጅለ ኣንደርስ ዮሃንሰን ካብ ቀዳመይቲ ጉጅለ ተሪፉ። ድሕሪ እውን ብዓባይ ጉጅለ ተዋሒጡ። ጸወታ ንኽዛዘም 16 ኪሎ ሜተር ምስ ተረፎ ኣብ ቀዳመይቲ ጉጅለ ሪቻርድ ካራፓስ ስካቶ ገይሩ። ቶቢያስ ዮሃንሰን ድማ ኣሰሩ ስዒቡ ተኸቲልዎ። ጸወታ ንኽዛዘም 15 ኪሎ ሜተር ምስ ተረፎ ሪቻርድ ካራፓዝ ንወዲ ዮሃንሰን በቲኹ በይኑ ምጉዓዝ ጀሚሩ። ጸወታ ንኽዛዘም 14 ኪሎ ሜተር ምስ ተረፎ ሪቻርድ ካራፓዝ ንቶቢያስ ሃንሰን ናይ 10 ካልኢት ንዓባይ ጉጅለ ድማ ናይ 1 ደቂቕ ናይ ግዜ ጋግ ኣንጺፉላ። ጸወታ ንኽዛዘም 13 ኪሎ ሜተር ምስ ተረፎ ኢንየር ሩቦን ፓረት ፔይንትረን ብዓባይ ጉጅለ ተዋሒጦም። ናይ መወዳእታ ናይ መድረኽ ዓወት ኣብ ቅድሚት ዝርከብ ሪቻርድ ካራፓዝ ቅድሚ ሓደ ዓመትን 58 መዓልታትን ኣብ መበል 11 መድረኽ ጂሮ ዲ ኢታልያ እዩ። ጸወታ ንኽዛዘም 11 ኪሎ ሜተር ምስ ተረፎ ፍሎሪያን ሊፖቪትዝን ፖል ሴክሳስን ዘካየድዎ መጥቃዕቲ ዕዉት ኣይነበረን። ኣብዚ ህሞት ዴንማርካዊ ዮናስ ቪንጌጋርድ መሪሕነት ጉጅለ ፋቮራይትስ ተረኪቡ ናህሪ ናይታ ጉጅለ ኣበሪኹ። ከም መርኣያ ናይዚ ድማ ማቲያስ ኬልሞንሰ ጉላመ ማርቲንን ካብታ ጉጅለ ተሪፎም። ኣባል ሬድ ቡል ቦራ ሬሜኮ ኤቨኖፖል እውን ግዳይ ቪንጌጋርድ ዝፈጠሮ ናህሪ ኮይኑ። ጸወታ ንኽዛዘም 9 ኪሎ ሜተር ምስ ተረፎ ቶቢያስ ዮሃንሰን ንካራፓዝ ኣርኪብዎ። እዞም ክልተ ተቐዳደምቲ ዕድል ኣይገበሩን። ጸወታ ንኽዛዘም 8.4 ኪሎ ሜተር ምስ ተረፎ ብጉጅለ ፋቮራይትስ ተታሒዞም። ጸወታ ንኽዛዘም 8 ኪሎ ሜተር ምስ ተረፎ ታደይ ፖጋቻ ተላዒሉ በርቃዊ መጥቃዕቲ ፈንዩ። ዝሕዞ ተቐዳዳማይ ብዘይምርካቡ ድማ ፍልልያቱ ከግፍሕ ጀሚሩ። ጸወታ ንኽዛዘም 5.4 ኪሎ ሜተር ምስ ተረፎ ፖል ሴክሳስ ንዮናስ ቪንጌጋርድ ተሓዊስዎ። ኣብ 149 ኪሎ ሜተር ኣብ ዝነበረት ናይ ሓደ ካታጎሪ ዓቐን ዝነበራ ናይ ዓቐብ ውድድር ፖጋቻ ብዘይተቓጻጺ ቀዲሙ ሕንጻጽ ረጊጹ 10 ነጥቢ ብምውሳድ ብቫለንቲን ፓረት ፔይንትረ ኣብ ናይ ኣንበሳ ዓቐብ ውድድር ተመንጢልዎ ዝነበረ መሪሕነት መሊስዎ። ጸወታ ንኽዛዘም 4 ኪሎ ሜተር ምስ ተረፎ ኢሳቅ ደልቶሮ ነታ ቪንጌጋርድን ሴክሳስን ዝነበርዋ ጉጅለ ኣትይዋ። ኣብዚ ህሞት ፖጋቻ ንኻልኣይቲ ጉጅለ ናይ 34 ካልኢት ንጉጅለ ሊፖቪትዝ፣ ኢቮኖፐልን ኣዩሶን ድማ ናይ 53 ካልኢት ጋግ ኣንጺፍላ። ጎት ቅድድም ብሽክለታ ዓለም ታደይ ፖጋቻ ንውድድሩ ብ4 ሰዓትን 7 ካልኢትን ብምዝዛም ዕዉት መበል 14 መድረኽ ብምዃን ኣብ ናይዚ ዓመት ውድድር ራብዓይ ናይ መድረኽ ዓወቱ ኣመዝጊቡ። ብ38 ካልኢት ድሒራ ካብ ዝመጸት ጉጅለ ኣባል ዩናይትድ ኣራብያን ኤምሬትስ ኢሳቅ ዶልቶሮ ካልኣይ፣ ፈረንሳዊ ፖል ሴክሳስ ሳልሳይ፣ ዮናስ ቪንጌጋርድ ብ44 ካልኢት ድሒሩ ራብዓይ፣ ሬሜኮ ኤቨኖፐል ብ48 ካልኢት ድሒሩ ሓምሻይ፣ ኹዋን ኣይሶን ፍሎሪያን ሊፖቪትዝን ብ50 ካልኢታት ድሒሮም ሻውድሻይን ሻውዓይን ተርታ ሒዞም። ኣባል NSN ቢንያም ግርማይ መበል 159 ተርታ ሒዙ ሕንጻጽ ረጊጹ። ታደይ ፖጋቻ መበል 125 ናይ ፕሮፌሽናል ዓወቱ ተጓናጺፉ። ኣብዚ ውድድር ሱፐር ሃትሪክ ሰሪሑ ዝርከብ ፖጋቻ ድምር ኣብ ቱር ደ ፍራንስ ዘመዝገቦም ናይ መድረኽ ዓወታት 25 በጺሑ። ፖጋቻ ኣብዚ ናይ ውድድር ዓመት መበል 17 ዓወቱ ኣመዝጊቡ። ስሎቬንያዊ ሻምፒዮን ዓለም ታደይ ፖጋቻ ብ51 ሰዓትን 18 ደቂቕን 28 ካልኢትን ኣብ ናይ GC ዝጸንሖ መሪሕነቱ ኣስፊሑ። ዴንማርካዊ ዮናስ ቪንጌጋርድ ብ4 ደቂቕን 30 ካልኢትን ድሒሩ ካልኣይ፣ ሬሜኮ ኤቨኖፐል ብ5 ደቂቕን 4 ካልኢትን ድሒሩ ሳልሳይ፣ ፈረንሳዊ ፖል ሴክሳስ ብ5 ደቂቕን 19 ካልኢትን ድሒሩ ራብዓይ፣ ኹዋን ኣይሶ ብ5 ደቂቕን 22 ካልኢትን ድሒሩ ሓምሻይ፣ ፍሎሪያን ሊፖቪትዝ ብ5 ደቂቕን 44 ካልኢትን ድሒሩ ሻዱሻይ፣ ኢሳቅ ደልቶሮ ድማ ብ5 ደቂቕን 50 ካልኢትን ድሒሩ ሻውዓይ ተርታ ሒዙ ኣሎ። ብነጥቢ ዴንማርካዊ ማድስ ፔደርሰን ብ397 ነጥቢ ቀዳማይ ኮይኑ ይመርሕ ኣሎ። ያስፐር ፊሊፕሰን ብ361 ነጥቢ ይኽተሎ። ቢንያም ግርማይ ብ347 ነጥቢ ሳልሳይ፣ ቲም ሜርለር ብ307 ነጥቢ ራብዓይ፣ ማክስ ካንተር ብ255 ነጥቢ ሓምሻይ፣ ኦላቭ ኮይጅ ብ210 ነጥቢ ሻድሻይ ተርታ ሒዙ ኣሎ። ታደይ ፖጋቻ ብ52 ነጥቢ መሪሕነት ኣንበሳ ዓቐብ ዓቂቡ። ፈረንሳዊ ቫለንቲን ፓረት ፔይንትረ ብ43 ነጥቢ ካልኣይ፣ ሪቻርድ ካራፓዝ ብ38 ነጥቢ ሳልሳይ፣ ዮናስ ቪንጌጋርድ ብ35 ነጥቢ ራብዓይ፣ ፖል ሴክሳስ ድማ ብ24 ነጥቢ ሓምሻይ ተርታ ሒዙ ኣሎ። ዝነኣሰ ተቐዳዳማይ ናይዚ ውድድር ፈረንሳዊ ፖል ሴክሳስ መሪሕነት ብሉጽ መንእሰይ ተረኪቡ። እስጳኛዊ ኣባል ሊደል ትሬክ ሁዋን ኣይሶ ብ3 ካልኢት ድሒሩ ካልኣይ፣ ኢሳቅ ዴል ቴሮ ድማ ብ31 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኣብዛ መድረኽ ሪቻርድ ካራፓዝ ብሉጽ ተቐዳዳማይ ናይዛ መድረኽ ብምዃን ተሸሊሙ። ብጋንታ ጀርመናዊት ሊደል ትሬክ መሪሕነት ዓቂባ። ዩናይትድ ኣራብያን ኤምሬትስ ብ7 ደቂቕን 26 ካልኢትን ድሒራ ካልኣይቲ ኮይና ትስዕባ። ቱር ደ ፍራንስ ሰንበት 19 ሓምለ መበል 15 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 183.9 ኪሎ ሜተር ዝርሕቀታ ኣብ ናይ ግዜ ፍልልያት ክትፈጥር ትጽቢት ዝግበረላ መድረኽ ክትካየድ እያ። ንዝሓለፉ ሸሞንተ መዓልትታት ኣብ ሃገረ ቻይና ኣብ ምክያድ ዝጸንሐ ዙር ማግኒፊሸንት ኩንሃይ ቀዳም 18 ሓምለ ብሻምናይ መድረኹ ተዓጽዩ። ኣብዛ መድረኽ ተቐዳደምቲ 146 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብ 10 ኪሎ ሜተር ናይ ነጥብን ናይ ግዜ መቑሽሽን ኣብ ዝነበራ ቅጽበታዊ ውድድር ዴንማርካዊ ኣሌክሳንደር ሳልቢ ቀዳማይ ኣትዩ 5 ነጥቢ ምስ 3 ካልኢት ግዜ መቑሽሽ ወሲዱ። ኣባል ኣስታና ሄኖክ ሙሉብርሃን ድማ 1 ነጥቢ ምስ 1 ካልኢት ናይ ግዜ መቑሽሽ ወሲዱ። ኣብ 50 ኪሎ ሜተር ኣብ ዝነበረት ካልኣይቲ ናይ ነጥብን ናይ ግዜ መቑሽሽን ዝነበራ ቅጽበታዊ ውድድር ኣሌክሳንደር ሳልቢ ደጊሙ ቀዳማይ ኮይኑ ሕንጻጽ ክረግጽ እንከሎ፣ ሄኖክ ሙሉብርሃን ድማ ደጊሙ ሳልሳይ ተርታ ሒዙ። ኣብ 84 ኪሎ ሜተር ናይ ሰለስተ ካታጎሪ ዓቐን ኣብ ዝነበራ ናይ ዓቐብ ውድድር፣ እስጳኛዊ ክርስቲያን ሮድሪገስ ቀዳማይ ኣትዩ 3 ነጥቢ ክወስድ እንከሎ፣ ሄኖክ ሙሉብርሃን ድማ ካልኣይ ኣትዩ 2 ነጥቢ ወሲዱ። ኣብ 98 ኪሎ ሜተር ኣብ ዝነበረት ሳልሰይቲ ናይ መንጎ ቅጽበታዊ ውድድር፣ ሄኖክ ሙሉብርሃን ቀዳማይ ኣትዩ 5 ነጥቢ ወሲዱ። ኣባል ቡርጎስ መርሃዊ ቅዱስ ምስ ጀርመናዊ ጆን ራፕ ዝፈተኖ መጥቃዕቲ ነዊሕ ከይከደ በርዒኑ። ኣብ መወዳእታ ዓባይ ጉጅለ ድሕሪ ዘካየደቶ ቅጽበታዊ ውድድር፣ ፖርቹጋላዊ ኣባል ካጃ ሩራል ኢዮሪ ለይታኦ ንውድድሩ ብ3 ሰዓትን 4 ደቂቕን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባል ኣስታና ሄኖክ ሙሉብርሃን ምስ ዕዉት ብተመሳሳሊ ግዜ ሻድሻይ፣ መርሃዊ ቅዱስ ድማ መበል 38 ተርታ ሒዙ። ኣብ ሓፈሻዊ ግዜ ኤኳዶራዊ ክለቨር ካይሴዶ ዕዉት ዙር ማግኒፊሸንት ኩንሃይ ብምዃን ኣኽሊል ዓወት ደፊኡ። እስጳኛዊ ያን ካስቴሎኣን ብ12 ካልኢት ድሒሩ ካልኣይ ተርታ ክሕዝ እንከሎ፣ ሄኖክ ሙሉብርሃን ድማ ብ15 ካልኢት ድሒሩ ሳልሳይ ተርታ ብምሓዝ ኣብ ፖድየም ወዲኡ። ኦሎምፒካዊ መርሃዊ ቅዱስ ብ26 ደቂቕን 54 ካልኢትን ድሒሩ መበል 30 ተርታ ሒዙ ውድድሩ ዛዚሙ። ብነጥቢ ሄኖክ ሙሉብርሃን ብ63 ነጥቢ ቀዳማይ ኮይኑ ብምዕዋት ናይ ዝሓለፈ ዓመት ክብሩ ዓቂቡ። ኣብ ናይ ዓቐብ እስጳኛዊ ክርስቲያን ሮድሪገዝ ብ18 ነጥቢ ቀዳማይ ኮይኑ ክዕወት እንከሎ፣ ሄኖክ ሙሉብርሃን ብ16 ነጥቢ ሳልሳይ ተርታ ሒዙ። ብጋንታ ባርዲያኒ ቀዳመይቲ ኮይና ተዓዊታ፣ ኣስታና ድማ ብ13 ደቂቕ ድሒራ ካልኣይ ኮይና ውድድራ ፈጺማ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።